ሰላም ሰላም ተኸታተልቲ መቓልሕ መንእሰያት። ሕራይ ንሎሚ ኸኣ ከምቲ ኩሉ ግዜ ትሓቱና ዝነበርኩም፣ ብዙሓት ሰባት ትሓትዎ ዝነበርኩም ብዛዕባ ናይ ዶች ትግርኛ ኣፕሊኬሽን ናይ ፉረሻይንሲ ኣሎ ዶ ኢልኩም ብዙሓት ኢኹም ሓቲትኩም። ሓድሽ ኣፕሊኬሽን እውን ተኸፊቱ ነይሩ ቅድሚ ሕጂ፣ እሰን ድማ ውሑዳት ነይረን፣ ሓደ 30 ሕቶታት ዝሓዛ ነይረን። ሕጂ ግን ካልእ ሓድሽ ኣፕሊኬሽን ከፊቶም ኣለዉ። እሳ ድማ ብጣዕሚ ብልጽቲ ኮይና ረኺበያ ኣነ። ብጣዕሚ መሃሪት እያ፣ ማለት ብዝሓሸ ተተርጒማ ዝቐረበት እያ። ብትግርኛን ብዶችን እያ ኸኣ እሳ። እቲ ምልክታት ናይ ትራፊክ ኩሉ ኣብኣ ተሓዚሉ ይርከብ። እታ ኣፕሊኬሽን እዚኣ ትመስል። ብዝያዳ ኣብቲ ታሕቲ ዲስክሪፕሽን ኣብኡ ክገድፈልኩም እየ፣ ሊንክ ኣብኡ ክገድፈልኩም እየ። ብኡ ጌርኩም ዳውንሎድ ክትገብሩዋ ትኽእሉ። ዘይኮይኑ ድማ እዛ ትርእይዋ ዘለኹም ትመስል እዛ ምልክታት ናይ ትራፊክ ማለት እዩ። ሕጂ እምበኣር ብሓደ ናብኣ ክንኣቱ ኢና፣ ክንርእያ ክንፍትን ኢና። ምስ ከፈትናያ ከምዚ ኣምሲላ ክትከፍተልና እያ። ኣብዚ ቀዳመይቲ ዘላ ናይ ምልክታት፣ ናይ ትራፊክ ምልክት ትብል ዘላ ክሊክ ንገብር። በቲ ዝሓሸ ዝበልዎ እያ ተተርጒማ ዘላ። ብሓቂ ድማ ብመልክዕ እቲ ናይ ስእሊ ታቤላታት ዳርጋ ኩሉ ተተርጒሙ እዩ ኣብዚ ዝርከብ። ኣብዚ ቀዳመይቲ ኣብዚ ኣጠንቀቕቲ ዝብል ዘሎ ምልክታት ኣብኡ ክንኣቱ ኢና። ሕራይ ከምዚ ጌርና ምስ ከፈትናዮ፣ ከምዚ ኣምሲሉ ክኸፍትልና እዩ። ትርእይዎ ዘለኹም እዚኦም እቲኦም ኣጠንቀቕቲ ዝበሃሉ ኮይኖም፣ እቶም ስሉስ ኩርናዕ ማለት እዩ። ኣጠንቀቕቲ እዮም እዚኦም ኩሎም ንሪኦም ዘለና፣ ኣጠንቀቕቲ ተባሂሎም ይጽውዑ። ኩሉ ግዜ ተጠንቀቕ እናበሉ እናሓበሩኻ ይኸዱ ማለት እዩ። ከምቲ ዝተባህልዎ ድማ ኣብዚ እናሃለኩም ማለት ንኣብነት ሕጂ ኣብዚ እንታይ ይብለና ኣሎ? በዓል ክልተ ጎኒ ይብለና ኣሎ። ኣብኡ ክሊክ ንገብር፣ ምናልባት ተዘይተረዲእና ማለት እዩ። መግለጺ ናቱ ምስ ንደሊ ክሊክ ምስ ገበርና ኣብኡ ከምዚ ገይሩ እቲ መግለጽታት ናቱ ኣብዚ ታሕቲ ከምጻልና እዩ። ከምዚ ጌርና ድማ ከነንብቦ ንኽእል ነቲ መግለጺ ናቱ ማለት እዩ። እንታይ ማለት እዩ? ከምኡ በዓል ክልተ ጎኒ ምባሉስ እንታይ እዩ ኢልኩም ቁሩብ ናይ ትግርኛ እውን ታሽሙ ክህልዎ ይኽእል እዩ። ኣብዚ ታሕቲ ወሪድና ከነንብቦ ንኽእል እቲ ዘይተረድኣና ማለት እዩ። ያ ከምዚ ገይሩ ብቨርብን ከምጻልኩም እዩ። ሓደ ሓደ እዋን ባክ ኢልኩም ክትወጹ ከለኹም ድዩ ወላ ካልእ፣ ምኽንያቱ ብዘይ ገንዘብ ስለ ንጥቀም ዘለና። ሕራይ ከምዚ ገይሩ የምጻልና። ኣብዚ ድማ ክንኣቱ ኢና። ኣብዚ ድማ እዚኦም ኣገደድቲ ዝበሃሉ ድማ እዚኦም ኮይኖም፣ እዚኦም ንሪኦም ዘለና ኣገደድቲ እዮም። ትኽ ኢልካ ክትከይድ ግድን ትኽ ኢልካ ክትከይድ ኣለካ፣ ንየማን ክትዕጸፍ ኣለካ፣ ገለ መለ ከምኡ እናበሉ ዝሕብሩ ኮይኖም እዚኦም። እዚኦም ንሪኦም ዘለና ድማ ከምቲ ኣብቲ ቀዳማይ ዝሓቢረኩም ዝጸናሕኩ፣ ኣብነት ኣብዚ ቀዳመይቲ ዘላ ክንኣቱ ኢና። ከምዚ ጌርና ክሊክ ምስ ገበርና ምስ ዘይርድኣና ከምዚ ገይሩ መግለጺታቱ ኣብዚ ታሕቲ መልክዕ ዘርዚሮምልና ኣለዉ። ብጣዕሚ ጽብቕቲ ኣፕሊኬሽን እያ። ብፍላይ እቲ ስእልታት ኩሉ ኣብዚ ተዘርጊሑ ኣሎ ማለት እዩ። እቲ ካልእ እኮ ክሳብ ሕጂ ኣይተዘርግሐን ኣሎ ተዘይተጋግየ። እዚ ናይ ስእሊ ግን ታቤላታት ገለ ማለት እዩ ኩሉ ዘርጊሖሞ ኣለዉ ኣብዚ። ናብ ሰብ ሼር ክትብልዎ ምስ ትደልዩ ድማ ኣብዚ ኣለኩም፣ ናብ ዘለኹሞ ሰብ ሼር ክትገብርዎ ትኽእሉ። ዝኾነ እውን ክትጽሕፉሎም ትኽእሉ ኢኹም ማለት እዩ ንኦም። እታ ኣፕሊኬሽን ናይ ሎሚ እዚኣ ትመስል። ዝያዳ ሕቶ ወይ ርእይቶ ምስ ዝህልወኩም ድማ ብመልክዕ ኮመንት ኣብ ታሕቲ ጸሓፉለይ፣ ወይ ድማ ምስ ተኣብየኩም ንገሩኒ እሞ ኣብቲ ናትኩም ሞባይልኩም ድዩ ዋላ ካልእ ክሰደልኩም ይኽእል እየ። ብዝያዳ ድማ ኣብቲ ናይ ታሕቲ ክገድፈልኩም እየ። ኣብኡ ክሊክ ጌርኩም ምእንቲ ዳውንሎድ ብቐሊል ኣገባብ ክትገብርዋ ማለት እዩ። ስለቲ ምትብባዕኩም፣ እቲ ሕቶታትኩም ድማ ካብ ልቢ የመስግነኩም። ዝኾነ ርእይቶ ምስ ዝህልወኩም ኣብ መልክዕ ኮመንት ጸሓፉለይ። እቶም ሳብስክራይብ ከይገበርኩም ድማ ትርእዩ ወይ ገለ ዘለኹም ሰብስክራይብ ክትገብሩ ብኽብሪ ይዕድመኩም። ንዓይ እውን ሓደ ምትብባዕ ስለ ዝኾነ ማለት እዩ፣ ንዓና ማለት እዩ፣ ብሓፈሻ ሓደ ምትብባዕ ስለ ዝኾነ። ከምኡ እውን ኣብቲ ዶች ትግርኛ ዝብል ኣብቲ ናትና ናይ ፌስቡክ ማለት እዩ ፔጅ፣ ኣብቲ ናትና እውን መፂኹም ፎሎው ክትብሉ ብኽብሪ ንዕድመኩም። ዝኾነ ይኹን ሕቶ ገለ ምስ ዝህልወኩም ድማ ኣብኡ ብመሰጅ ክትጽሕፉልና ትኽእሉ ኢኹም ማለት እዩ። ብውሽጢ ክትረኽቡና ትኽእሉ ኢኹም። በቲ ኣብኡ ዘሎ ቴሌፎንና እውን ደዊልኩም ከተዘራርቡና ትኽእሉ። ዝኾነ ሓበሬታታት እንተሎ ድማ ኣብኡ ከነውርዶ ኢና። ንስኹም ድማ ብቕልጡፍ ኣብኡ ብምእታው ኣብ ዩቲዩብ ናትና ኣቲኹም ሳብስክራይብ ክትገብሩ፣ ብቐጥታ ምእንቲ ኣብ ሞባይልኩም ክመጻኩም ድማ እታ ምልክት ደወል ብምህራም ምሳና ክትኮኑ ብኽብሪ ንዕድመኩም። ቴንኪዩ ስለቲ ናይ ሎሚ ምክትታልኩም ካብ ልቢ የመስግነኩም። ሰናይ ቅነ ይግበረልና። ክሳብ ንራኸብ ሰናይ ወሰናይ፣ ሰላም ወሰናይ።